سلام كبرى تغطت مدبنا كموترو لمون نيوت زمهرن لبزتن كفن مساتي فيلم حيزلكم مزيلهم زالومي انرئا فيلم بزعبا كدعات فقري كبون حق موتي تنبر مقبريت كم زي بلاد تمر فيلميا اب موداتا اتناي كفا اسرح كم يودقوت كم زي قلات تنرينا مساي صنحو ناب تاريخنا دمانتو اب حدا قلل زبل برخايو اتبوتا ጸጥታ ዝፈኑ ኮይኑ ሓንቲ ጓል መውቃዕቲ ወሪዱ ዝሳቅ ዘሎ ወዲ ብድንጋጽ እናርኢቱ በጃኽ ሓግዝኒ ኢሉ ንዝልምና ዘሎ ሰብ ገጽ ንገጽ እናተራእዮም ዘሎ እቲ ግዳይ ተጎሳቂሉ መን ከም ዝሃረሞ እኳ ብደንብ ዘለለ ይመስል ዝሓወይ እንታይ ኮይንካ ኢላ ብናይ ድንጋጽ ስምዒት ተሓቶ ብናይ ፍርሒ ስምዒት ድማ ወኣምላኽ ሞይት ማለት ድዩ ኢላ ከም ዘተንፍስን ከም ዘይተንፍስን ክትረጋግጽ ድን ምስበለት ነቲ ዝሞተ መሲልዋ ዝነበረ ሰብ ብሂወት ከም ዘሎ ምስረአት ትስንብት ብርህራሄ ድማ ክሕግዘካየ ግን ጥዑይ ሰብ ክትከውን ተስፋ ይገብር ኢላ ሒዛቶ ትኸት በሸነኽ ድማ ሓንቲ ጓል ጠጠው ኢላላ በቲ ዝተፈጠረ ኩነታት ብምሕራቕ ንማሻረኽታ ርኢኻዮ ዶ ኢላ ሓተተቱ ንሱ ድማ ብፍርሕና እንቀጥቀጠ ኣይረኣኹን ዝብል ምልክት ሃባ ንሳ ግን በዚ መልሱ ዕግብቲ ኮነትን ብጓህን ቁጥዐን ሓንቲ ስርሕያቶ ሃባትካ ነይራ ንሳ እውን ኣበላሽኻያ እዚ ኩሉ ናትካ ጌጋ እዩ ኢላ ተወረፈቱ ንሱ ድማ እኹል ዝኾነ መደንዘዚ ክትህብዩ ነርቂ ሕጂ ግን ኣብ ሓደጋ ኢና ዘለና ኣብ ቤት ማእሰርቲ ቅድሚ ምእታውና ንሕና ቀዲምና ክንረኽቦ ኣለና ብምባል እቲ ዝሰርሕዎ ገበን ከይቃላዕ ዓብይ ጭንቀት ብውሽጢ ይወሩ ቀፂሉ ድማ ርሑቕ ከይድ ይኽእልን ጽቡቕ ጌረይ ቀጥቂጠዩ ይብላ ኣብዚ ግዜ እዚ ኣለንድራ ናብ ገዛ ሒዛቶ ተኣቱ ክዳኑ ክትቅይረሉ ክትብል ኦሴ ዳንኤል ይበራበር እቶም ቀተልቲ መስልዎ በጃኺ ትጉድእኒ በጃኺ እናበለ ለመና ኣለንድራ ግን ብድንጋጸ ጠመተቱ ኢዳ ዘርጊሓ ኣይትፍራሕ ሕጂ ኣብ ውሕስ ቦታ ኢኻ ዘለኻ በለቶ ንሱ ግን ገና ስለ ዘይተረጋግአ ከይረኽቡኒ ሕብእኒ እናበለ ተማሕፀና መን እዩ ምስ ደሊኻ ኣለዉ ኢላ ክትሓቶ ከላ ንሱ መልሲ ክህባ ዓቕሚ ነበሩን በጃኺ ሓለውኒ ጥራይ በላ ኣልህንድራ ነቲ ኩነታት ምስ ረአየት ልባ ብረር በለ ኣነ ክሕግዘካ እየ ኣይትጨነቕ ድማ ትብሎ ክንበር ዋላ እኳ ተጎዲኡ እተነበረ መልክዑ ግን ሰሓቢ ከም ዝነበረ ዝተዋዕለት ቅሩብ መልክዑ እዩ እንታይ እዩ ዘዛርበኒ ዘሎ ኣልህንድራ ኢላ ንርእሳ ድማ ወቐሰት ንሱ ድሕሪ ናይ ብዙሕ ሰዓታት ድቃስ ናብቲ ኣልህንድራ ዘለቶ ቦታ ብምኻድ ኣድሒንክኒ ዲኺ ኢሉ ብዝደኸመ ድምፂ ሓተታ ኣልህንድራ ድማ እወ ነቂሕካ ኣለኻ ማለት እዩ በለቶ ሆሴ ዳንኤል ድማ ስለ ዝሓገዝክኒ ይቐኒየለይ በላ ኣልህንድራ ብዛዕባ እቲ ዘጋጠመ ነገር ክትፈልጥ ስለ ዝደሌት እንታይ ከም ዘጋጠመ ትዝክሮ ነገር ኣለዶ ኢላ ሓተተቱ ንሱ ግን ርእሱ እናወዛወዘ ዝኾነ ነገር ኣይዝክርኒ ዋላ ነቶም እዚ ዝገበሩኒ ሰባት መን ምዃኖም ይፈልጥኒ በላ እዚ ንኣልህንድራ ኣሰንበዳ ጥንቁቕ ትከውን ለካ ክትሓውዞ ይደሊኻ ሰባት ኣለዉ ብምባል መኸረቱ ሆሴ ዳንኤል ናብ ካልእ ዝኸዶ ስለ ዘይነበሮ ክሳብ ዝሓዊ ኣብ ገዛ ንገለ መዓልትታት ክጸኒሕ ይኽእል ዶ ኢላ ሓተታ ኣልህንድራ ቅሩብ ተጠራጠረት ግን እኮ መን ምዃንካ ይፈልጥኒ በለቱ ንሱ ድማ ኣነ እውን መን ምዃነ ይፈልጥኒ ሕጂ ግን ክሕሰብ ጥራይ እየ ዝደሊ በላ ኣልህንድራ ክትሕግዞ ሓሰበት እሞ ሓገዘ የድለይካ ድዩ በለቱ ንሱ ግን ብሕንከት ድሓን ባዕለ ይኽእለ በለ ኣልህንድራ ግን ኩነታት ስለ ዝረአየት ግዳይ ስማዕ ዓቕሚ ይብልካን ሓኪም እውን የድለይካ እዩ ባዕለይ ክሕግዘካ ሕደገን በለቱ ሆሴ ዳንኤል ግን ዕረፍ ጥራይ እየ ዝደሊ ብምባል ተስማዕምዐ ኣልህንድራ ድማ ክሳብ ተሓዊ ምሳይ ክትጸንሕ ትኽእል ኢኻ ብምባል ፍቓደኛ ምዃና ገለጸትሉ ንሱ ድማ ብልቢ መስገና ሆሴ ዳንኤል ብሻቕሎት ብሰንከይ ኣብ ልዕለኺ ሕማቕ ነገር ከይወርድ እየ ዝፈርሕ ይብላ ኣልህንድራ ግን ብምትእማን ኣነ ንርእሰ ይከላኸል ይኽእል በለቱ ንሱ ድማ ፍሽኽ ኢሉ እምበኣር ኣብ ጽቡቕ ኢድ እየ ዘለኹ ማለት እዩ በለ መዓልትታት እናሓለፈ ከደ ሆሴ ዳንኤል እናሓወየ ይመጽእ ሓደ መዓልቲ ንኣልህንድራ ክሕግዛ ኢሉ ዕንጨይቲ ከተኣርያ ይፍትን ክሕግዘኪ በላ ንሳ ግን ገና ሓወኻኒ ኢኻ ኢላ ክትክልክሎ ፈተንን ንሱ ግን ሓወየ እዚ ድማ ብሰንኪ እዩ ስለዚ ውዕለታ ክምልሰልኪ ሕደግኒ ብምባል ሒዛቶ ዝነበረት ዕንጨይቲ ይቕበላ ኣብ መንጉ ኣልህንድራ ዝከረካ ነገር ኣሎ ዶ ኢላ ሓተተቱ ንሱ ድማ ወላ ሓንቲ ግን ኣብ ጅባይ እዚ ረኺበ ብምባል ቃል ኪዳን ካብ ጅብኡ ውፅእ ኣልህንድራ ነቲ ቀለበት ምስ ረአየት እዚ ማለት እኮ ስድራ ቤት ኣለዎኻ ማለት እዩ በለቶ ንሱ ግን ርግፀኛ ኣይኮንኩን እንተዝህሉኒ ነይሮም ክሳብ ሕጂ ምደለዩኒ ነይሮም ብምባል ተስፋ ብዝቆረፀ ስምዒት ይምልሰላ ኣልህንድራ ድማ ምናልባት ናብ ከተማ ኬድካ ክትሓትትለካ በለቶ ንሱ ድማ ክሓስበለ በላ ብኣጋጣሚ እቲ ዕንጨይቲ ካብ ኢድ ይወድቕ ንእግሩ ድማ ይሃርሙ ኢሉ ምስ ተደናበረ ኣልህንድራ ሰሓቐት ድሕሪኡ ዕላል ጀመሩ
حدا نجر كحتكدو بلا هو سي دانيال بين خدي ختنبري إلى حتتا نسا هو سلمت حتيت كاني بلتو نسو دما زقرمي كم زبالة سبيتي سبعي زي بالله بلا الهندرا قرب نحفرت ولدي رمكلت عمت عارفهم كابسو جميرة بيني سبعي دما اي قبركن مغنياتو اتكون عسب اي متسن بلتو اتكون عسب كميك خون له إلو مسحاتتا الهندرا قوتصر جمرت قدماي حقنيا كالاي اخباري سالساي انچيتي كاب اغر يودق الى بوازا ملستلو كلتيوم سحيقوم وسيداني إل دما امبار أنا حنت نتبودي قالكم مالتي بلا قصيل جن بتقرتنا تأمتا نسخي بحق صبغت قاليخي بلا الهندرا بتزربو تسمع قال بس لزرعيت سلمتاي كوم تبلني نسخاكو مرعويخا تبلو نسدما إذا نسخون أي ترقاقصنيخي أنا ون أي فلتن إذا قلبت ولا حن ترقم زي بلو كوني خلو بلا الهندرا جن ويدما ترقم كله يخلو كم زبالة زربا كتزاربني دلني بمبال كوريت وسيداني إل دما يكرتا كو مالتي نبرن إلي تعس بدحرزي نهو سيداني إل كقتل زدلي ودي نبتزلو بوتاقد وسيداني إل دكيس بشقوتو كقتلو كبل أقاتامي على هندرا متع زي حيزل كامت إلخو نستناقركو كلو كمي كرتا تبلو وسيداني إل دما أمو داتا نسخكو نعنيركي أنا قرشي من مخاني فلتن إلي ناقرا نسا دما قن زن مساخا زحلف كون معلتات بتعمي فتين انتبلو دحريو كلتيوم يساعم أبتوان قن توم قبنياتات سبيتو فرانسيسن عرب بولن فلق هوس داني إل رخيبهم نبو بول نتا سبيتي أبتو قوبتات تركب قزار رخيبه بلا فرانسيس استفهال كايو فتسيم كادو إلى حتى تتو بول أيك ألكون مسحان تقواللو بلا فرانسيس تربشت كل نجر كاقوت صريوت صلو بلتو بول قن زذكرو نجر يلا من مخان كم زي فلت كزارب سمعي إلو أرقاك تصلها فرانسيس شعو حدا تنقل حسبت امبار كالي عدل لنا مالتيو كيدنا كنروهوينا دحريو كنودوعينا بلتو بول انت ذكرناخ نبوليس انت نجيرغ إلي فرحة فرانسيس قن سلازخونيو نسو قدم مزكارو كنقدمو زلنا بمبال اتكفاءات زمولو مدبا اوصات بدحرزي فرانسيسن بولن نابغزا الهندرا يخدو دحاندو بعيلكو زبل دمصي كاب دقي سمعو الهندرا من يخون إلا تتراترت نوس دانيال سقبل بمبال كي زارب قبرتو معصو كفيتا مسوصت كلتا سبات رخبت انتاي دليهم بلتو بول حدث طفا عركنا ندلنا تفلطيو نجر لدو بلا الهندرا يلن زخونه سبير اخون الى كحد فتن ابزي غزي فرانسيس دراما جمر بجاخي سبعي نعو بزي مركبي تسفا قوريت زلخو الى مسلو بموبايل ابتر ال ساعات شعو هوس دانيال كابت غزاي وص هوس دانيال تدناغر نسخ سبيتي دخي الى حتى فرانسيس هوس دانيال ابزي خانيركا قال حما نجر قاطيمكا الى فرح نيره الى حقنيا سبيت مسيلا كيدا تحقفو هوس دانيال تمرعدي يلو حتتا نسا هو سبيت خاي اي تذكرن ديخا بلتو نسو اي فلتكن اي ذكركني بل فرانسيس ناي مقرام دراما سرحت واملخ وتم ليابو جن كمين جرمي موقع مخا بلد وس دانيال ليابو يلو مسحاتته هو ولاوي سون كم يوم زبل زلو كميلكا كم تفاها كنغركا بلد اتيلو بول قربه نعيكا اي تللين ديخا انا عرك خاي نعا كندلي دقاسينا بلو وسي دانيال بلن قاصه حراي اتقداس نجر ابز مهلاوكم بل فرانسيس نالهندرا نسب اي سلستقنان كلي قنيلي از گنزب وسدي الى گنزب كتبا دليتا نيرو الهندرا گن بخرعت گنزب يدلن از گبركو سلا گنزب يلي كونكن بمبال نت گنزب بمقبال ابيتا فرانسيس حراي بلي يقنيلي الى نوس دانيال حيزاتو وصت نوس دانيال نابت گزيف بيتهم تملس گن كل نجر غوانا خونو نسبيتو كذكري كالن يقرتا گن كذكركي كالكن بلا نسا دحر غيزا كذكريخا بلتو صلات نيروم نديو إلو مسحاتته نسا عين بورغان اتم ليابو بزرخبو قاطامي موقعمخا إلى تاللت فرانسيسن بولينغن مدبم كفصمو تچخيلوم نبرو فرانسيس نبول كل نجر حنسابن نحوارم كندو لنا بلتو بول كمي غيرنا ابزكم غبرين خدينا بلا فرانسيس انت بقت حساب لتني ابز غزا كلامد نغورو متأمانو مسرخبنا شعوغن قتلينا بلتو بولغن فرح سلاز نبره انت ذكيرخه نحنا كم زهرمنايو انت ذكيرخه إل تچنغه فرانسيس بنعقت شعو نسخا سرحا كتسرعيخا
فرح مهانኳ قارጽ ኢላ ኣፈራርሕቱ ኣብቲ ገዛ ፍራንሲስ ንስ ዳንኤል ክትቀርቦ ፈትነት ናፊቐካ ነይረ እናበለት ክትስዕሞ ደልየት ሆሴ ዳንኤል ግን ፍራንሲስ በጃኺ ትቀየምኒ ገና ድለው ይኮንኩን ብምባል ካብ ኣርሓቐ ንሳ እቲ ምስተሓረስታይ ሰበይቲ ዝነበረካ ነገር ድዩ ፀገም ኢላ ብቅና ሓተተቱ ንሱ ኣይኮነን ዝኩሮ የብለይ ጊዜ የድለይን ኣሎ በላ ንሳ ኣነ ሰበይትኻ እየ መሰለለኒ ኢላ ክተገድዶ ፈተነት ንሱ ግን ብትሪ ጊዛብኒ በላ ሆሴ ዳንኤል ኣብቲ ዓብይ ገዛ ኮይኑ ልቡ ግን ናብ ኣልሃንድራ ይምለስ ነበር ከመይ ዘብለኒ ዘሎ ስለምንታይ ብዛዕባ ኣልሃንድራ ምሕሳብ ክቋርፅ ዘይከኣልኩ ኢሉ ንርእሱ ይሓትት ነበረ ድሕሪ ገለ ግዜ ዕንበባ ሒዙ ናብ ኣልሃንድራ ተመለሰ ኣልሃንድራ ንሆሴ ዳንኤል ምስ ርኢቶ ደንፅዋ ሆሴ ዳንኤል ኣብዚ እንታይ ትገብር ኣለኻ ንስኻ እኮ ምርዑ ኢኻ በለቶ ንሱ ግን ብዛዕባ ከምሕሳብ ክቋርፅ ኣይከኣልኩን ንዓኣ ወላ ሓንቲ ስምዒት የብለይ ነፍሰይ ይነፅጋሉ ከም ዘይፈልጣ ኮይኑ ይስምዐኒ ልበይ ግን ንዓኽ ክርስዕ ይከኣልን በላ ኣልሃንድራ እዚ ግቡእ ኣይኮነን ክትብል ፈተነት ሆሴ ዳንኤል እንተዝክር ነይረ ኩሉ ነገር ብተፈትሐ በለ ኣልሃንድራ ሓደ ባህላዊ መድሓኒት ከም ዘሎ ነገረቱ ኣያዋስካ ዝበሃል መስትሎ ንሱ ንዝሓለፈ ሂወትካ ክትዝክሮ ይሕግዘካ እዩ በለቶ እንተሰተየሞ ንዓኽ እንተረሲዐ የኸ ኢሉ ሰግአ ንሳ ግን ሓደ ስምዒት ብዝኾነ ነገር ክድምስስ ኣይኽእልን እዩ እዚ መስተሓቀኛ መንገድኻ ከርእየካ እዩ በለቶ ሆሴ ዳንኤል ነቲ መሪር መድሓኒት ሰትዩ ገለሽታ ኣሎ በለ ኣልሃንድራ ሕጂ ደቅስ ምሳኻ ክፀንሐ መንፈስካ ምስ መንነትካ ከም ዝራኸብ ግበር በለቶ ሆሴ ዳንኤል ምስ ደቀሰ ሕልሚ ረአየ ኩሉ እቲ ዝተፈፀመ ግፍዒ ብግልፂ ተራእዩ እቶም ዝሃረምዎ እቶም ክቐትልዎ ዝደለዩ ሰበይቱን ዓርኩን ምዃኑን ፈለጠ ብድንጋፀ ካብ ድቃሱ ተስዩ ንሳቶም እዮም በለ ኣልሃንድራ መን በለቶ ሰበይተይን እቲ ዓርከይ ዝብሎን ንሳቶም እዮም እዚ ኩሉ ዝገበሩኒ ኢሉ ብጭንቀት ተዛረበ ሕጂ መልሲ ረኺብካ ኣለኻ ስለምንታይ ከምኡ ከም ዝገበሩ ግን ባዕልኻ ክተፅንዕ ኣለካ በለቶ ሆሴ ዳንኤል ልክዕኺ ክገጥሞም እየ በለ ኣልሃንድራ ንፖሊስ ደውል በለቶ ንሱ ግን ምርቱዕ የብለይን ባዕለይ መርቱዕ ክእከብለኒ በለ በይንኻ ዲኻ ክትከይድ በለቶ እወ ምስ በላ ምሳኻ ክመፅየ በለቶ ንሱ ሓደገኛ እዩ ክብል ፈተነ ንሳ ግን ንባዕለይ ክከላኸል ክእል ኢለካ እየ ብምባል ተኸተለቱ ሆሴ ዳንኤል ናብቲ ገዛ ተመለሰ ፍራንሲስ ኢሉ ፀውዕ ፍራንሲስ ድማ ኣበይ ጠፊእኻ ተጨኒቐ ነይረ እናበለት መፀት ሆሴ ዳንኤል ብቁጥዐ ብዛዕባ ጉዳየይ ከፃረ ኸይደ ነይረ እቶም ዝሃሮምን ሰባት ተታሒዞም ድዮም ኢላ ሓቲተ ግን እንታይ ከም ዝሰማዕኩ ትፈልጡ ዶ ወላ ሓንቲ መዝገብ የለን ስለዚ ሓንቲ ጥራዕን የላን ማለት እዩ ፍራንሲስ እዚ ኩሉ ንስኺ ዝገበርክ እዩ ኩሉ ፈልጤ ናብ ቤት ማእሰርቲ ክትወርዲ ኢኺ በላ ፍራንሲስ ምስ ተጋለፀት ተዳሊልካ ኣለኻ ክትብል ፈተነት ግን ኩነታት ምስ ከበዳ ፖል ኢላ ፀውዐት ፖል ድማ ይመፅእ ፍራንሲስ እወ ንሕና ኢና ሕጂ ድማ ስራሕና ክንውድእ ኢና በለቱ ሆሴ ዳንኤል ንፖል ጠሚቱ ንስኻ እኮ ዓርኪ ክትከውን ዝነበረካ ኢኻ በሉ ፖል ሆሴ ዳንኤል ኣብቲ ዝነበርካይ ክትፀንሕ ነይሩካ ይብሉ ሆሴ ዳንኤል ድማ እዛ ሰበይቲ እዚኣ ከመይ ኢላ ኣታልላትካ ኢሉ ናብ ፍራንሲስ ኣመልከተ ፍራንሲስ ፖል ስራሕካ ፈፅም በለቶ ፖል ሽጉጥ ውፅኡ ክትኩስ ክብል ኣልሃንድራ ድማ ብድሕሪቱ መፂኣ ትውቕዑ ፖላዊስ እውን ናብቲ ገዛ ኣተው ኣልሃንድራ መራሒቶም ዝነበረት ፍራንሲስን ፖልን ኢዶም ክህቡ ተገደዱ ሆሴ ዳንኤል ለኣልሃንድራ ጠመታ ንባዕለይ ከላኸል ይኽእል የለካ ነይረ በለቶ ብዓወት ሆሴ ዳንኤል እወ ተረዲእኒ ኣሎ በላ ኣልሃንድራ እምበኣር ተኸትኩ ይሓይሽ በለቱ ንሱ ግን ኣይፋልክን ኣልሃንድራ ይትኺዲ ይብላ በጃ ከምሳይ ፅንሒ እዚ ውሳነ እዚ ቁልጡፍ እዩ ትብል ትህልዊ ግን ንዓኺ ዘለኒ ስምዒት ተሓቂ እዩ ንስኺ እውን ንዓይ ከም ዘይትፈትውኒ ክትነግርኒ ትኽእልን ኢኺ በላ ኣልሃንድራ ንዓኻ ዘለኒ ስምዒት ክሓቢ ይክእልን ግን እዚ ኩሉ ብታዋኺ ዝኸይድ ዘሎ በለቶ ሆሴ ዳንኤል ድማ በጃ ከምሳይ ፅንሒ ንስኺ እታ ኩሉ ግዜ ዝሓልማ እጓል ኢኺ በጃኺ ትኺዲ በላ ኣልሃንድራ ፍሽኽ ኢላ ሕራይ ዕድል ክህበከ ግን ቀሲልና ክንከይድ ኣለና በለቶ ሆሴ ዳንኤል እቲ ሓሳብ ፈተይ ኣለኹ በላ ኣብ መወዳእታ ሆሴ ዳንኤል ንኣልሃንድራ ስሒቡ ቀሲልና ንኺድ ኢለኪ ግን እንታይ ክፍጠር ከም ዝኾነ ትፈልጡ ዶ የፍቅረኪ ብምባል ብፍቕሪ ሓቆፋ እምበኣር ተመልከቲ እዚ ታሪክ እዚ ከም ዝረኣናዮ ክፍኣት መወዳእቱ ውጥቀት እዩ ሓቂ ድማ ኩሉ ግዜ ትዕወት ሆሴ ዳንኤል ኣልሃንድራን ሓድሽ ሂወት ይጅምሩ ፍራንሲስን ፖልን ድማ ኣብ ቤት ማእሰርቲ ነቲ ዝገበርዎ ክፍኣት ክኸፍሉ ይፍረዶም ዝተምሃርናዮ ነገር ተልዩ ቅንዕናን ሓቀኛ ፍቕርን ካብ ዝኾነ ሃብቲ ከም ዝበልፅ እዩ ላይክ ሰብስክራይብ ሼር ምግባር ኣይትረስዑ ክሳብ ቀፃል ንራኸብ በቢ ዘለኹምዎ ሰሰና ይንዓው